ሰላም ኩልኹም ዝኸበርኩም ተኸታተልቲ ሬድዮ ኤረና፣ ከመይ ቀኒኹም? ዝሓለፈ ሓሙስ ኣብዚ መደብ ምስ ዕባይ ቤት ትምህርቲ ሰውራ፣ ተጋዳላይ ተዋጋኣይ፣ ጋዜጠኛ፣ ኣባል ክፍሊ ካሪክለም ሚኒስትሪ ትምህርቲ ዝነበረ ኣብ ኣሜሪካ ዝነብር ኣቶ መሓሙድ ሳልሕ ዝገበርክዎ ቃለ መጠይቕ ቀዳማይ ክፋሉ ኣቕሪብና ነይርና። ኣቶ መሓሙድ ሳልሕ ብዛዕባ ኣጠቓላሊ ኣሻቓሊ ህይወት ኤርትራውያንን ኤርትራን ኣመልኪቱ ኣብ ዝሃቦ መልሲ ውሽጣዊ ሽግራት ከም ዘሎ ብኸፊል እኳ እንተተኣመነ፣ ብቐንዱ ከም ቀንዲ ጠንቂ እቲ ኩሉ ሕሰም ኤርትራ ንህወሓት ዝመርሕ ዘሎ ጉጅለ ወያነን ካልኦት ናይ ግዳም ሓይልታትን እዩ ሰኪምዎ። ኤርትራ ካብ ዘላቶ ኩሉ ዓይነት ከቢድ ጸገማት ከውጽኣ ዝኽእል ከኣ ፕረሲደንት ኢሳያስ ዝመርሖ ጉጅለ ህግደፍ ምዃኑ ብምትንታን፣ ኤርትራውያን ኣብ ዓዶም ለውጢ ከምጽኡ እንተደልዮም፣ ምስቲ ኣብ ኤርትራ ዘሎ መንግስቲ ተሓጋጊዞም ነቲ ኩነታት ክቕይርዎን ከማዕብልዎን፣ ኤርትራዊ ዓቕሚ ዝውንኖ ለውጢ ከምጽኡን ናብ ዝበለጸ ሃገር ናይ ምዃን መድረኽ ክሰጋገሩን እንተዘይኮይኑ፣ ካልእ ዝሓሸ ምርጫ ከም ዘይብሎም ገሊጹ። ክቡራት ሰማዕትና፣ ቀንዲ ሕመረት ቀዳማይ ክፋል መልእኽቲ ኣቶ መሓሙድ ሳልሕ እዚ ዝተጠቕሰ ኮይኑ፣ ኩልኹም ርእይቶ፣ ሕቶ፣ ነቐፌታ ዘቕረብኩም፣ ንኣቶ መሓሙድ ሳልሕ ክትምልስሉ ዝሓተትኩም፣ ብሽም ሰማዕቲ ሬድዮ ኤረና እናመስገንኩ፣ ነቶም ተሪር ሕቶ ኣየቕረብኩሉን ዝብል ነቐፌታ ብኣካልን ቴሌፎንን ዘቕረብኩምለይ፣ ትጽቢትኩም ኣብዚ ካልኣይ ክፋል እንተዘይተመሊሱ፣ ሕቶኹም ናብ radioerena@yahoo.com ወይ ድማ ናብ radioerena@gmail.com ክትጽሕፉ፣ ወይ እውን ብቁጽሪ ቴሌፎን 0049 71 61 50 77 62 4 ደዊልኩም መልእኽቲ ክትገድፉ እናሓበርኩ፣ ተሳትፎኹም ክትቅጽልዎ ምሕጸነኩም። መራኸቢ ብዙሃን ከምቲ ስሙ ዝሕብሮ መለለይኡ ብዙሕነት ሓሳባት ምእንጋድ ስለ ዝኾነ፣ ሬድዮ ኤረና እውን ዝተፈልየ ሓሳብ ዘለዎ ምቕራባ፣ ነቲ ኩልና ብዙሕነት ሓሳባት ዘኽብር ሃገርን መራኸቢ ብዙሃንን ክህልወና ንደልዮ፣ ንሰማማዓሉን ንቃለሰሉን ውቅያኖስ ሓሳብ ጸጸር ደርብያን ሞያዊ ግዴታኣን ጥራይ እያ ፈጺማ እናበልኩ፣ ናብ ናይ ሎሚ ካልኣይን መወዳእታን ክፋል ቃለ መጠይቕ ኣቶ መሓሙድ ሳልሕ የሰጋግረኩም። ሰናይ ምክትታል። እዚ ድምፂ ራድዮ ኤረና እዩ። መሓሙድ፣ ወያነ ስለ ዘለዉ ዲኻ ንኢሳያስ ትድግፍ? ምኽንያቱ ገለ ሰባት ከም ናይ ወያነ ህላዌ፣ ማለት ወያነ ክንብል ከለና ከምዛ ዝበልካዮ፣ እቲ ዝተወሰነ ኣብ መሪሕነት ዘሎ ኤሊት ጉጅለ፣ ኩሉ ነገር ተቖጻጺሩ ዘሎ፣ ፖለቲካዊ፣ ወታደራዊ፣ ካልእ ማሕበራዊ ልዕልና ዘለዎ ኢና ንዛረብ ዘለና። ሕጂ ገለ ሰባት እዚ ጉጅለ እዚ ከም ስግኣት ሪኦም፣ ምስ ኢሳያስ ኮንካ ጥራይ ኢኻ ነዚኦም ክትኣልዮም ትኽእል ወይ ካብ ድሌታቶም ክትከልፎም ትኽእል ዝብሉ ኣለዉ። ምስዚኦም ዲኻ ትሰማማዕ ዘለኻ? እስከ ብኣ ነጽረለይ። ኖ፣ ኖ፣ ሕጂ ኣነ እንታይ እየ ዝብል ዘለኹ? እዚ ዘሎ መንግስቲ ናይ ህግድፍ፣ ኣነ ፕራክቲካል እየ፣ ብግብሪ እየ፣ ብግብራውነት ሪያሊስት ኮይነ እየ ዝረኣዮ ዘለኹ። You know፣ ሓቂ እንታይ እያ ዘላ? እዚኣ እያ። እዚኣ ተመርኪዝካ እንታይ ትገብር? ሕልሚ ንበይኑ እዩ። እቲ ሓቂ ዘላ ድማ እቲ ሓቂ እያ። ንኣብነት ንስኺ ሃብታም ክትኮኒ ትደሊ ትኸውን፣ you know፣ ታሽሙ ትገብሪ ትኸውን። እታ ዘላትኪ ባጀት ግን ኣላትኪ ትፈልጥያ ኢኺ። ካብኣ ሓሊፍኪ ትገብርዮ የብልክን። ስለ ኣብ ኤርትራ ንሕና ህግድፍ ኣለና። ኣብዚ ግዜ እዚ ከም መንግስቲ ኮይኑ ነታ ሃገር ዘካይድ ዘሎ ህግድፍ እዩ። እታ ዝቐለለት እንታይ እያ? ንህግድፍን ንኤርትራን as a state ከም ሃገር ምጉልባታን ነብቲ ዝቕጽል ዘሎ መድረኽ ምሕላፍ ድዩ እቲ ዝቐለለ ወይስ ዲስራፕሽን፣ which means ነዚ ዘሎ ስርዓት ንዑ ኣሊኻ እንደገና ሓድሽ ታሽሙ ምግባር ገለ? እዚ እዩ እቲ መሰረታዊ ሕቶ ዘሎ። ኣነ ዝመስለኒ ኦልሬዲ ፋንክሽናል ዝኾነ ጋቨርንመንት ኣሎ ኣብ ኤርትራ። እቲ ዝቐለለ ነቲ ኣሉታዊ ወገኑ ንዑ እናወገንካ ምኻድ እዩ፣ ነቲ ኔክስት ለቨል ዘሎ ምኻድ እዩ። እዛ ናይ ኢሳያስ ተልዒልክ ናይ ታሽሙ ግን ኣነ ኢሳያስ ክቅጽል ኣለዎ በሃላይ እየ። ነዚ ሓጺር ግዜ እዚኣ እውን ብዙሕ ኣእማን ከም ዝድርበየኒ እፈልጥ እየ፣ but I don't care። ግን እንታይ ማለት ይመስለካ? I care፣ ግን እቲ ሓቅስ ሓቂ እያ ነው። ኣብዚኣ ግዜ እዚኣ እንታይ የድሊ ኣሎ? ሓደ ድልዱል ማእኸላይ መንግስቲ የድሊ። ሓደ ድልዱል መንግስቲ የድሊ ኣሎ። ኣብ ቅድሚት ክትስግም ኣብ ብሕጽር ዝበለ እንታይ የድሊ መስለካ? ሓደ ሃገራዊ ዝኾነ ኮንሰንሰስ የድልየካ። እንታይ እዩ ከም ሃገር፣ ከም ኩሎም ዜጋታት እንታይ ክትገብር ኢኻ ትደሊ ኣብዚ ዝመጽእ ዘሎ 5 ዓመት፣ 10 ዓመት? ኣብዚ ናብ ሓደ ትረዳድአሉ ዓይነት ሃዋሁ ክትመጽእ ኣለካ። እንደገና ድሕሪኡ ድማ መሪሕነት የድልየካ ማለት እዩ፣ ሊደርሺፕ። ንዑ ኣቺቭ ክትገብር ወይ ንዑ ነቲ ተረዳዲእካሉ ዘለኻ ዕላማታት ንዑ ንክትወቅዕ። ኣነ ክልቲኡ ዘለና ኮይኑ ይስማዓኒ ኣብዚ ግዜ እዚ። እኹል ድዩ? እኹል ኣይኮነን። ክመሓየሽ ኣለዎ ዶ? ክመሓየሽ ኣለዎ፣ የስ። ግን ኣብዚ ግዜ እዚ ህግድፍ ክቅጽለሉ ዝደልዮ ምኽንያት፣ ኦልተርናቲቭ የብልናን ኣብዚ ግዜ እዚ። ምኽንያቱ ኣብ ተቃውሞ ዘሎ ፖለቲካዊ ሓይሊ ኦልሬዲ ኢሪስፖንሲብል ምዃኑ ወይ ዘይሓላፍነታዊ ምዃኑ ኦልሬዲ ኣረጋጊጹ እዩ። ምኽንያታት ድማ ክሳብ ሕጂ ብወያነ እዩ ክዝወር ጸኒሑ። ሕጂ እውን ወያነ ኣብ ኢትዮጵያ ስለ ዘየለ ፋሕፋሕ ኢሎ ፈቐዶ ካፒታልስ ናይ ዓለም ከም ውድባት ኣለዋ እምበር፣ እቲ ኣተሓሳስባ ናተን ኣይተላቐ፣ the same እዩ ዘሎ። ኩለን ከምኡ ድየን? ኖ። ብምልኦም መዓት ሃገራውያን ኣለዉ፣ ግን እዞም ሃገራውያን እዚኦም ጥሒሎም እዮም ዘለዉ። ማለት እቲ ዓው ኢሉ ንዕኦም ዘጥሕሎም ዘሎ ኣዝዩ ራዲካል ዝኾነ ጸረ ህዝባዊ ግንባር፣ ጸረ ህግደፍ ዝቃወም ዘሎ ሰብ፣ ዝበዝሕ ሰብ እቲ ዝበሃል ዘሎ ብመሰረቱ ንህዝባዊ ግንባር ዘይቕበል ሰብ እዩ። ዋላ እቲ ባንዴራ ናይ ኤርትራ ዝቃወሞ ዘሎ እውን ባንዴራ ናይ ህዝባዊ ግንባር ስለ ትመስል እያ። ብዝኾነ ናብቲ ሕቶኺ እንታይ ኢሳያስ ክቕጽለሉ ዝደሊ ሓደ continuity is very important። እንታይ ማለት እዩ እዚ? ቀጻልነት ምህላው ኣብ ሓደ ወሳኒ መድረኽ፣ ኣብ ኣዝዩ ሰንሲቲቭ መድረኽ ወይ ኣብዚ ተኣፋፊ ዝኾነ መድረኽ ኢና ዘለና ኣብዚ ግዜ እዚ። ኣብዚ ግዜ እዚ ከዓ እንታይ ኢኻ ትደሊ? ቀጻልነት ኢኻ ትደሊ። ሓደ ኦልሬዲ ነቲ ስራሕ ምስኡ ዝጨማለቕ ዝነበረ መንግስቲ ክቅጽል ኢኻ ትደልዮ ኣብዚ ተኣፋፊ መድረኽ። ሃንደበት እንታሽሙ ኬዮስ ወይ ድማ ሃንደበት ዲስራፕሽን ወይ ራብሻ ወይ ዕግርግር ኣይትደልና። ምክንያቱ ብዙሓት ካራታት ዝስሕሉ ወገናት ኣለዉ። መዓት ክስሕሉ ዝጸንሑ ኣለዉ። ነናቶም ኣጀንዳታት ኣለዎም፣ ነናቶም ፖለቲካ ኣለዎም፣ ነናቶም እንታሽሙ ኣለዉ። ኤርትራ ብኸምኦም ክትጉባእና ኣይደልያን እየ። ስለዚ ህግድፍ ክቕጽል ኣለዎ። ንሱ እዩ እቲ ከም ፖለቲካዊ ሓይሊ ውዱብ ስቲል ክሰርሕ ዝጸንሐ ዝሓለፈ 20 ዓመታት፣ ሕጂ እውን ክሰርሕ። ስለዚ እቲ ዘለዎ ጉድለታት እናኣራምና እናነቐፍና ምቕጻል እቲ ዝሓሸ እዩ በሃላይ እዩ። ኢሳያስ ኣፈወርቂ ብሓቂ ክንዛረብ ተዳ ኮይንና ሰውራ ኤርትራ መሪሑ እዩ። ንኤርትራ እውን መርሕ ነይሩ። ኣነ ከም ሰብ ዋላ ሓንቲ ብዛዕባኡ ክዛረብ ኣይክእልን እየ። ብዙሓት ካልኦት ዓበይቲ ምስኡ ዝሰርሑ ክሰርሑ ይኽእሉ እዮም። ብተዛማዲ በቲ ዝገብሮ ዝነበረ ጥራይ ክርእዮ ዝኽእል። ኣብ ገለገለ ዝነቕፎ ኣሎ፣ ገለገለ እንታሽሙ። ጀነራሊ እቲ ብዛዕባ ዕብየት ናይ ኤርትራ፣ ቁጠባ ተሓዘ ናይ ኤርትራ፣ ብዛዕባ ናይ ሃገራዊ ዳግመ ህንፀት፣ እዚ ዝተተሓሓዘ ዝተኣሳሰረ ዳግመ ህንፀት ብዛዕባ ኤርትራ ዘሎ ኣረኣእያ ደስ ይብለኒ እዩ። ብሓፈሽኡ ተቐባልነት ኣብ መንጎ ኤርትራውያን እውን ዘለዎ ኮይኑ ይስምዓኒ። ኣብ መታሕት ተዳ ኮይንኪ ኢሳያስ ነይርዎ እዩ፣ ደቂ ወዶም እዩ፣ ይፈልጥዎ እዮም ኩሎም። ኣብ ከበሳ ተኸይድኪ ይፈልጥዎ እዮም። ስለዚ ኣሎ እቲ ተቐባልነት። ዋላ እኳ ነቐፌታታት ኣብ ልዕሉ እንተለና ከም ሓደ ሃገራዊ መራሒ ግን ተቐባልነት ኣለዎ ስቲል። ሕጂ ሎሚ ዝኾነ ይኹን መራሒ ምስኡ እንተዝወዳደር ስቲል ምስዓሮ ነይሩ ኢሳያስ። ክገብሮ ዘሎ ገለገለ ኣሎ፣ ንነቕፎ ኣለና፣ ዳስ ኦኬ። ግን እዚ ንሱ እውን ግዜ ይብሉን፣ ወዲ 73 ዓመት እዩ ኮይኑ ዘሎ። ስለዚ እታ ናይ ምስግጋር ነገር ጎኒ ጎኒ ክኸይድ ኣሎ፣ ጎኒ ጎኒ ክኸይድ ኣሎ። እቲ ንእሽተይ ወለዶ ሓላፍነት እናተሰከመ ክኸይድ ኣሎ። ኣብ ኩሉ ካብ ታሕቲ ካብ ዓዲ ጀሚርኪ ሚኒስትሪታት ዘሎ፣ ኣብ ካልእ ዘሎ እቲ መንእሰይ ከኣቱ ክንርኢ ኣለና። I hope next year ኣነ ፍርቂ ካቢነ ንኣሽቱ ሓደሽቲ ክርኢ ደስ ይብለኒ እዩ። ደቂ ኣንስትዮ ብብዝሒ ክኣትዋ ደስ ይብለኒ እዩ። ስለዚ ብሕፅሪ ዝበለ ሕቶኺ ንክምልስ፣ የስ፣ ኣነ ኣብዚ ግዜ እዚ ህግድፍ ክቕፅል እየ ዝደልዮ፣ ኢሳያስ ኣፈወርቂ እውን ክቕፅል እዩ ዝደልዮ ነዛ ሓፃር ነዛ ወሳኒት ግዜ ዘላ። ምክንያቱ ቀፃልነት እዩ ዘዋፅእ እምበር ዲስራፕሽን ኣብዚ ግዜ እዚ ኣየዋፅእን እዩ። ምክንያቱ ኤርትራ ኣብ ኣዝዩ እዚኦም ሕጂ እቶም ኩሉ ነገር ናብ ኢሳያስ ዘውርድዎ እሞ ዋላ ሓንቲ ኤርትራ ናይ ደገ ፀላእቲ የብላን ዝብሉ ኣይቅበልዎን እዮም ፎር ሹር። እቲ ንነገራት ግን ብዝተፈላለየ መልክዓት ሪኦም ኤርትራ እቲ ጂኦፖለቲክስ ብፍላይ ኣብዚ ግዜ እዚ ዘሎ ናይ ዓረብ፣ እዚ ናይ ጋልፍ ኩነታት ዘሎ፣ ናይ ስዑዲ ዓረብን ናይ የመንን፣ እዚ ናይ ወያነ ኩነታት፣ ናይ ኢትዮጵያ ኩነታት ንገዛእ ርእሱ፣ እዚ ናይ ሱዳን ኩነታት ኩሉ ዘይተረጋግአ እዩ ዘሎ። ክሳብ ሕጂ ኤርትራ ትወስዶ ዘሎ ዲፕሎማቲክ እንታሽሙ ከዓ ኣዝዩ ዝረግአን ብዘጋምታ ዝኸይድን ደሓን ዝኾነ ኮይኑ እየ ዝረኣዮ እቲ ፖሊሲታት ናቱ። ስለዚ ኣነ ነዚ ሓፃር ግዜ እዚኣ ካሊእ ኣብ ምርጫ ዝበሃል ካልእ መማረፂስ የብልናን፣ ዝሓሸ ኩነታት ካልእ የብልናን፣ ክንፈጥሮ ኣለና እቲ ኩነታት እቲ እየ ዝብል ዘለኹ ኣነ። እቲ ክትዕ ናተይ ነዚ ነገር እዚ ንህግድፍ ከም ቬሂክል ክንጥቀመሉ ኣለና፣ ከም መሳርሒ ክንጥቀመሉ ኣለና፣ ነቲ ዝመፅእ ዘሎ መድረክ ክንጥቀመሉ ኣለና። ኤርትራዊ ሓይሊ እዩ፣ ሃገራዊ ሓይሊ እዩ፣ ክንጥቀመሉ ኣለና። ንንቀፎ፣ ብዙሕ ክመሓየሽ ዝግብኦ ነገራት ኣሎ። የስ፣ ግን ሕጂ ኣብዚ መፂኻስ ህግድፍሲ ካብ ስልጣኑ ክነውርዶ ኣለና ገለገለ ዝበሃል ብዙሕ ዝጠቅም ኮይኑ ኣይስማዕንን እዩ። የቐንየለይ መሓሙድ፣ ንርእይቶኻ ብዘይ ዕቃበ እዚ ኩሉ ተቃውሞ እናመፀካ ጠጠው ኢልካ ምምካትካ ብጣዕሚ እየ ዘመስግነካ። እቲ ንባብ ግን ካብ ናይ ብዙሓት ዝተፈልየ እዩ። እቲ ኣብ ናይ ኤርትራ ኩነታት ዘለካ ንባብ ኣዝዩ ዝተፈልየ እዩ። ንኣብነት ድሕሪ እዚ ሰላም ምስ ኤርትራን ኢትዮጵያን ምፍራሙ እቲ ትፅቢት ስለ ዘየለ፣ ብዓብኡ እውን ሃገራዊ ድሕነት ኣብ ሓደጋ ዝወደቐ ኮይኑ ተሰሚዕዎም ብዙሓት ኤርትራውያን፣ እቶም ደገፍቲ እውን ዝነበሩ ይኣክል ኢሎም። ምክንያቱ ሃገራዊ ረብሓ ዘየቐድም ዝመስል ዝምድናታት ምስ ኢትዮጵያ ተንጸባሪቑ ኣብቲ ፖለቲካዊ ሃልኪ ድዩ ዋላ ብግብሪ እውን ቀዳምነቱ ከም ደይኮነ ንኣብነት ዶብ ናይ ምሕንጻጽ ክዛረቡ ተሰሚዖም እቶም ኣፈኛታት ናይቲ ስርዓት። ስለዚ ከም ሃገራዊ ዋሕስ ጌርካ ተቕርቦ ኣለኻ ንፕረሲደንት ኢሳያስን ንሱ ዝመርሖ ዘሎ መንግስትን። ብኣንጻሩ ኸኣ ዝበዝሑ ኤርትራውያን ኣብዚ እዋን እዚ ከኣኒ ከም ሃገራዊ ስግኣት ስለ ዝረኣይዎም ካብቲ ሃገራዊ ደንበ ተባሂሉ ዝጽዋዕ ዝነበረ ናብቲ ደላይ ፍትሒ መጺኦም ይኣክል ይብሉ ኣለዉ ብብዝሒ እቲ ህዝቢ ከኣ። ስለዚ ከመይ እዩ ማለት እዩ? እዚ ዝበዝሐ ሰብ ብጌጋ ኣንቢብዎ ኣሎ ማለት ድዩ ነቲ ኣብ ኤርትራ ዝኸይድ ዘሎ ኩነታት፣ ወይ ንስኻ ኢኻ ዝተፈልየ ርእይቶ ዘለካ? ኣይ ቲንክ እቲ ንባብ፣ እቲ ሓበሬታታት መጽእ እንድዩ። ኩላትና ሓደ ዓይነት፣ እቲ ዜና ዋላ ሓደ፣ ኣነ ፍሉይ ናተይ ቻነልስ የብለይን። ጸገም ዘሎ ግን ብኸመይ ጌርካ ኢኻ ትትርጉሞ? ነቲ በብግዜኡ ዝቕልቀል ምዕባሌታት እዩ። ሰብ ድማ በብዓቕሙ፣ በብርድኢቱ፣ በብፖለቲካዊ ዝንባሊኡ የንብቦ ማለት እዩ። እቲ ናይ ይኣክል ገለ ዝበሃል ዘሎ ምንቅስቃስ ኣነ ክሳብ ሕጂ ብዙሕ ኮመንት ኣይገበርኩን ብዛዕባኡ። ብዙሕ ከም ምንቅስቃስ እውን ኣይርእዮን እየ፣ ሓቂ ክነግረኪ። እዚኣ እውን ብዙሕ ክነቕፉ ንኽእሉ እዮም ሰባት። ምኽንያቱ ዋላ ሓንቲ፣ ፌስቡክ እዩ ተጀሚሩ፣ ዘሴም ኣረኣእያ ዘለዎም ሰባት፣ ዘሴም ብቐደሞም እውን ብሜድያ ዝራኸቡ ዝነበሩ ሰባት እዮም። ኦልሬዲ ከዓ ዘሴም ዓይነት መጥቃዕትታት ከዓ ይረአ። እቲ ነገር እንታይ እዩ? ይኣክል ጌም ኦቨር ስለ ዝበለ ኢሳያስ ይኣክል እንደገና ምባል፣ ይኣክል ሓድሽ ኣይኮነን። ኣነ ቀደም እየ ይኣክል ኢለ። ነዊሕ ዓመት እየ ይኣክል ኢለ። እንታይ ዝብል ነይረ መስለኪ? ይኣክል ንኤርትራ ንምኽርዳን ዝግበር ዘሎ ጸበባ፣ ይኣክል ንኤርትራ ንምስይጣን ዝግበር ዘሎ ጸበባ፣ ይኣክል ንኤርትራ ንምትካይን ንምድኻማን ንምምቕቓላን ዝግበር ዘሎ ታሽሙ። ኣብ ኤርትራ ሽግር ኣሎ፣ የስ ሽግር ኣሎ፣ ግን እዚ ናይ ኤርትራውያን ስራሕ እዩ። ዕድል ሃቡና፣ ሰላም ጥራይ ሃቡና። እታ ተብእስ ዘላ እንታይ እያ? ብኣህጉራዊ ሕጊ ዝተደንገገ ጉዳይ ኣሎ፣ ንዑ ፍትሕዎ፣ ሊቭ ኣስ ኣሎን፣ ሽግራትና ድማ ባዕልና ክንፈትሖ ኢና ክብል ጸኒሐ። ምስኡ ኣተሓሒዘ ይኣክል መንግስቲ እውን ኣብ ዝኾነ እዚ ናይ ሕጊ ዝምልከት ኤርትራውያን ተኣስሩ እንተደኣ እሰርዎም፣ ዳትስ ፋይን፣ ግን ኣብ ቤት ፍርዲ ኣቕርቦም ታሽሙ ግበሩ። እዚ በብግዚኡ ኮሎኔል ድዩ ጀነራል ድዩ ገልሜታት በብግዚኡ ዜጋታት ደው እንዳበልካ ታሽሙ ምግባር ካልእ ናይ ኮራፕሽን ናይ ገልሜ ኣነ ብዙሕ እዛረብ ነይረ። ተረዲኦን? ሕጂ እውን እቲ ህግድፍ እኮ ክተሓሓዘኒ እንተ ደኣ ደልዩ መዓት ኣለዋ። ኣነ ዋላ ሓንቲ ደምሲሰ ኣይፈልጥን እየ። ኩሉ ናተይ ስርሓት ኣብ ፓብሊክ እዩ ዘሎ። ዋ፣ ከምዚ ትብለና እንዳ ነርካ ክብሉኒ ይኽእሉ እዮም። ስለዚ ናይ ይኣክል ትብሊ ኣለኺ፣ ፋይን። ኣነሲ ይዕበ ይንኣስ ጥራይ ኤርትራዊ ሃገራዊ ምንቅስቃስ ነምበር ዋን ከም ዝኸውን ሜክ ሹር ዳት፣ ዩ ኖው፣ ከምኡ ክኸውን ንኩለን ኤርትራውያን ዝግደሱለን ቫይታል ኢንተረስት ዝበሃሉ ቁሙ፣ ንወያነ ኢድካ ኣክብ በልዎ። ስለዚ ኣይደንቲቲ ሓደ ኤርትራዊ ሃገራዊ ምንቅስቃስ ምዃኑ ናይ ገዛእ ርእሱ ኣይደንቲቲ ክፈጥር ኣለዎ። ክሳብ ሕጂ ዝረኣኽዎ ግን መቐጸልታ ናይቲ ዝግበር ዝነበረ ቃልሲ እዩ ተባሂሉ። ዳትስ ዘ ዋን ኣነ ኣይድግፋን እየ። መቐጸልታ ናይዚ ኣብ ደብረ ዘይቲ ዝግበር ዝነበረ፣ እዚ ኣብ መቐለ ዝግበር ዝነበረ፣ እዚ ኣብ ኣዋሳ ዝግበር ዝነበረ፣ እዚ ካብ ትግራይ እንዳኸዱ ዶብ እንዳሰገሩ ኣሕዋትና ደቅና ሃገራዊ ኣገልግሎት ቀቲሎም ዝምለሱ ዝነበሩ ወረበላታት ናቶም ከም ተቃወምቲ ከም ተቃለስቲ ዝሓስብዎም እንተ ኮይኖም፣ እዞም መሳርሒ ናይ ስለያ ናይ ወያነ ኮይኖም ኣብ ፈቐዶ ናይ NGOs ኮይኖም ኤርትራውያን መንእሰያት ኣብ ባሕሪ ከም ዝጥበሱ ዝገብሩ ዝነበሩ ናቶም መቐጸልታ እንተ ኮይኖም፣ why should I support them? ንምንታይ ኣነ ዝድግፎም? ኣይድግፎምን እየ። ግን ከም ሰባት ናቶም ጉዳይ እዩ፣ ናቶም መሰሎም እዩ። ኣነ ክሳብ ዶበይ ጥሒሶም ዘየጥቅዑኒ ኣየጥቅዖምን እየ። ከም ኣሕዋተይ ግን ብዙሓት ኣለዉ ኣሕዋተይ፣ ብዙሓት ኣለዉ ብጾተይ። እንታይ እየ ዝብሎም ኣነ? ናትኩም ኣይደንቲቲ ፍጠሩ። ኦኬ? ናትኩም ሓደ ሪያሊስቲክሊ ብውዱዕነት ኩነታት ናይ ኤርትራ ኣብዚ ግዜ እንታይ ኣሎ? ብናይ 2000 ኣይትኺዱ፣ ብናይ 1980 ገለ ኣይትኺዱ፣ 2010 ኣይትኺዱ። ሎሚ እንታይ እዩ? ኤርትራውያን ቀዳምነታት ዝሰርዕዎም እንታይ እዮም? ግን ኣብኣ ግን መሓሙድ፣ እታ ሕጂ እዋናዊት ነዚ ናይ ይኣክል ህዝቢ ዝጠርነፈቶ፣ እቲ ድሕሪ ሰላም ኣብ ኤርትራ ኣብ ጉዳያት፣ መሰረታዊ ጉዳያት ንኤርትራ ብኢሳያስ ኣፈወርቂ ዝተገብረ ኣተሓሕዛ እዩ። ኣብ ጉዳይ ዶብ፣ ኣብ ጉዳይ ቁጠባ፣ ኣብ ጉዳይ እሱራት፣ ብዓቢኡ እዚ ተደሚርና ኢና ዝብል ነቲ ኤርትራዊ መንነት ዝጻባእ ዝመስል፣ ብመንገዲ መራሕ ናይ ኢትዮጵያ እውን ዝነበረ በጨቕጣታት ኩሉ ተዳማሚሩ፣ እስኻ ንህግደፍን ከምቲ ዓንቶይ ዝበልኩዋ ኢሳያስ ዝመርሖ ከም ሃገራዊ ድሕነት ዋልታ ድኾኑ ንሃገራዊ ድሕነት ተቕርቦም ኣለኻ። እዚ ሰብ ግን ሃገራዊ ድሕነትና ኣብ ሓደጋ ወዲቑ ኢሉ እዩ ድቋወም ዘሎ። ጽቡቕ ሕቶ። ኣብኣ ነነጽራ። እዋ፣ ንሳ እንድያ። ሕጂ ታሽሙ እንድያ ኣተኣሳሲርክል ናይ፣ ወል፣ ጽቡቕ ኣለኺ። እቲ ናይ ይኣክል ምስኡ እዩ ዘተሓሕዝዎ። ዓሚ ከምዚ እዋን ወይ ድሕሪ ከምዚ እዋን፣ I don't know፣ ተራኺብና ኔርና እዚኣና ሕቶታት እዚኣና ኣልያ። ኣብቲ ግዜ እንታይ ኢለ ነይረ? ዋላ ነይሩ ከማን ቅልውላው ዝብላ ሰለስተ ኣንቀጻት ጽሒፈ ነይረ ብዛዕባ ንምንታይ እዩ ሰብ ዝርበሽ ዘሎ? እንታይ ማለት እዩ ንመላላ ወይ መደመር? ብዓይኒ ኤርትራውነት እንታይ እዩ? ብዓይኒ ኢትዮጵያውያን እንታይ እዩ? መንግስቲ ኤርትራ ብዛዕባ ሓበሬታ ክልተ ሰለስተ ኣርቲክልስ እዚ ሰብ እዚ ኣፕሪሼት ክገብሮ ኣሎ። ኣነ ዝገብሮ ዝነበርኩ ጻዕሪ ሲ ቁሩብ ንዑ ከማን ኣብ ግምት ዘይምእታዉ ሰብ ኣነ ናይ ብሓቂ እዩ ዘሕርቐኒ። ኣነሲ ኣብቲ ግዜ እቲ መንግስቲ ኤርትራ ኣጸቢቐ ያ ውጹ ተዛረቡ ምስ ህዝቢ፣ ህዝቢ ይርበሽ ኣሎ እንዳበልኩ እየ ዝዛረብ ነይረ። ኣብቲ ናይ መንግስቲ ናይ ኤርትራ ምስ ኢትዮጵያ ክሳብ ሕጂ እተን ብስምምዓት ብደረጃ ሃገራት ተዳሪና እየን። ኣብቲ ግዜ እንታይ ኢለ ነይረ? እዚ ናይ ሆይ ሆይታ እዮም። ክልተ ንወያነ ዝሰዓሩ ሓይልታት ተራኺቦም ደስ ደስ ኢልዎም በዓላት እዮም ዝገብሩ ዘለዉ። ስቕ ኢልካ ናይ ፓብሊክ PR ድግስ ናይ ድግስ ዘረባታት እዩ እዚ እምበር፣ ፕሬዚደንት ኢሳያስ ንዶክተር ኣሕመድ ንስኻ ሓላፊ ተረከበኒ ስለ ዝበሎ ሲ ሶቨሬንቲ ናይ ኤርትራ ሂብዎ ማለት ኣይኮነን። ሓደ ህዝቢ ኢና ክበሃል እንከሎ በቃ ምስ ኢትዮጵያ ተሓዊስና ማለት ኣይኮነን እናበልኩ መሊሰልኪ ነይረ፣ ጽሒፍ ነይረ ብኸምኡ። እቲ ንሪኦ ዘለና ሎሚ ከዓ እቲ ሓቅታት ንሱ እዩ። ናይ ኔቪ ነይሩ፣ ብዛዕባ ሓቲትክኒ ነይርኪ፣ ተዛሪብና ነይርና፣ ብዛዕባ ካልእ ተዛሪብና ነይርና። እዚ ኩሉ ከላምፋሩቅ እዩ ኢለ ነይረ ኣብቲ ግዜ እቲ፣ ከላምፋሩቅ ኮይኑ ተሪፉ ኣሎ። ሎሚ ንሪኦ ዘለና እንታይ እዩ? ኤርትራ ዶባታ ኣውሒሳ ማለት ሲ ሰኪር ገይራ ኣላ። እቲ ተጎቢኡ ዘሎ ክምለስ ትጽዕር ኣላ ብሰላማዊ መገዲ። ዶባት ናይ ኤርትራ ግን ኣዝዩ ተወሲኑ እዩ ዘሎ፣ ተሓጺሩ እዩ ዘሎ። ከም ኣይደንቲቲ፣ ከም ኤንቲቲስ ወይ ከም ኣካላት ኢትዮጵያን ኤርትራን ዝበሃላ ሃገራት ኣእጋረን ማለት ሲ ጠጠው ኢለን ኣለዋ፣ ደው ኢለን ኣለዋ፣ ተፈልየን ኣለዋ ማለት እዩ። እቲ ኩሉ ዝዝረብ ዝነበረ ንስዕረት ናይ ወያነን ውድቀት ናይ ወያነን ዘስዓቦ ነገራት ከም ዝነበረ እዩ። ኢሳያስ ኣፈወርቂ፣ ፕሬዚደንት ኢሳያስ ኣፈወርቂ ናቱ ኳሊቲስ ኣለዎ ኣብ ኮሚኒኬሽን ክገብር እንከሎ ምስ ሰብ፣ ግን ምስ ናይ ዘመንና ፖለቲከኛ እዩ ኢለ ኣነ ኣይገልጾን እየ። ፖለቲከኛ እውን ኣይኮነን፣ ሪቮሉሽነሪ እዩ። እሱ ናይ ሰውራ መራሒ እዩ። ስቲል ኣተሓሳስቦ ከምኡ እዩ ዘሎ። ግን ከምዚ ንሕና ንሪኦም ፖፑሊስትስ ዝኾኑ ወይ ከምዚ ናይ ህዝቢ ደገፍ ዝደልዩ መራሕቲ ከም ዶክተር ኣሕመድ ኣይኮኑን። በባህሪ ናቶም ዝተፈልየ እዩ። ስለዚ ኣብቲ ግዜ እቲ ክኸይድ እንከሎ ከም ሓደ መራሒ ሃገር፣ ብፍላይ ከዓ ከምቲ ኣብ ኤርትራን ኢትዮጵያን እዚ ኩሉ ዶም ተኻእዮን ከምኡ ዶ መርኣየ ነይሩ? ኖ፣ ኣይመድለየን ነይሩ። የስ፣ ግን ዳዝ ዳት ሚን ንሱ ንኤርትራ ሸይጡ ንኤርትራ ታሽሙ ገይሩ? ኖ ኢለ ነይረ ሽዑ፣ ሕጂ እውን ኖ ኢለ ኣለኹ። ምኽንያቱ ሎሚ እንታይ ኢና ንርኢ ዘለና? ደዶባተን ሓፂረን ኣለዋ። እቲ ፅርግያታት ዝስራሕ ኣሎ። እቲ ናይ ጉምሩክ ድዩ፣ እቲ ናይ ካልእ ድዩ፣ እቲ ናይ ፓስፖርት፣ ናይ ካስተምስን ናይ ገለመሌታትን ሕግታት ክፀድቕ ይብሉ ኣሎ። ኣነ ከዓ ትፅቢት ኣለኒ፣ ወያኔ ንመሬትና ለቂቑ ከይከደ ምስ ትግራይ ዝኾነ ይኹን ንግዳዊ ርክብ ክንገብር እውን ኣዝዩ ኣፀጋሚ እዩ ንዓይ። ኣነ ከም ኤርትራዊ ብጣዕሚ ኣፀጋሚ እዩ። ሓደ ስርዓት እምቢ ኢሉ ዘሎ፣ ንኣህጉራዊ ሕጊ ረጊፁ ጌና ኣብ መሬትና ዘሎ፣ ምስኡ ዶብና ከፊትና ምስኡ ንግዲ ክንገብር ኣዝዩ ኣነ ኣይረኣየንን እዩ። እንተ ተራእየኒ ድማ፣ እንተ ተገይሩ ድማ ሽዑ ክነቕፎ እየ። እዚ ድምፂ ራድዮ ኤረና እዩ። ገድሰናን እንዲ ኢልና ማ መንግስቲ ኤርትራ ሕቶና ቀዳምነትና ኣይኮነን፣ ናይ ዶብ ጉዳይ እኳ እዮም ኢሎም ሰበ ስልጣን ናይ መንግስቲ ኤርትራ። ስለዚ ሕጂ ከመይ ኢኻ ንስኻ ትጣበቐሎም ዘለኻ? ብኣንጻሩ ህላወ ወያነ እዩ ዓጊትዎ እምበር፣ ሶምሲ ኢሳያስን ኣብንሲ ዋላ እቲ ጉዳይ ኤርትራን ኢትዮጵያን ዝበሃል ሓሲቦም ብደረጃ ሪጅን እዮም ዝሓስቡ ነይሮም እዩ ዝብል ዘሎ እቲ ንባብ። ኣብዚ እንታይ ርእይቶኻ? ሕጂ ክልተ እንድየን ሓረግ ንበል ንስኺ ፕራይም ሚኒስተር ወይ ኣብታ ናይ ኢሳያስ ቦታ ከቐምጠክ ፕሬዚደንት ናይ ኤርትራ ኢኺ ንበል። ድሕሪ ናይ 20 ዓመት ናይ ብሓቂ ናይ ምኽርዳንን ናይ ምድማይን ናይ ታሽሙን ናይ ሰላም ተስፋ መጺኡ፣ ናይ ብሓቂ ጭቡጥ እማመ ዘቕረበ መንግስቲ ናይ ኢትዮጵያ ድማ መጺኡ። እቲ እማመ እንታይ እዩ ዝብል ነይሩ? ውዕል ናይ ኣልጀርስን ቢን ዶባትን ከም ዘለዎ ብዘይ ቅድመ ኩነት ኣብ ግብሪ ከተግብሮ እየ ዝብል መንግስቲ መጺኡ ኣብ ኣዲስ ኣበባ። ተረዲኽኒ? እተን ነጥብታት ኣብኡ ዘለዋ ድሕሪኡ ዝተመርኮሳ እንታይ እየን? እዚ ካብ ተገብረ እምበኣር፣ እቲ ክሳብ ሕጂ ናቹራል እኮ ባህርያዊ ንሕና ሪጅናል እኮ ኢንትግሬሽን ናይ ኢኮኖሚ ሎሚ ኣይኮናን ክንገብሮ ነርና። ኣብቲ ሰዓታት ንዛረቦ ዝነበርና እዩ። ኣብቲ ሰዓታት ገና ንኣሽቱ እንከለና ብዛዕባ ናይ ዞባ ንዛረብ ዝነበርና እዩ። ዌስት ኣፍሪካ ናተን ቅድሚ ሕጂ ኢለ ነይረ፣ ምሳኻ ማን ኢንተርቪው ገይረ ነይረ። ናቶም ናይ ዞባ ናይ ዕዳጋ ኣለዎም። ናይ ደቡብ ኣፍሪካ ናቶም ኣለዎም። ናይ ምብራቕ ኣፍሪካ ዝበሃል ናቶም ኣለዉ። ንሕና ናይዚ ከባቢና ዘሎ ድማ ናይ ሓባር ኢንትግሬትድ ዝኾነ ኢኮኖሚ እንተ ማዕባልና እንታይ ፕሮብሌም ኣለዎ? ሓንቲ የብሉን፣ ጸገም የብሉን። እታ ሕጂ እታ ካልኣይቲ ሕቶ ናትኪ ዛላ እንታይ እያ? ሕጂ ንበል እቲ ፈደራል ናይ ኩነታት ናይ ኢትዮጵያ ትርእዮ ኣለኺ። ሓደ ፈደራል ጋቨርንመንት ኣሎ፣ ሪጅናል ጋቨርንመንት ከ ኣሎ። ክልቲኦም ግን ማዕረ ማዕረ ኮይኖም እዮም ዝሰርሑ ዘለዉ። ቅድሚ ሕጂ እውን ከምኡ ኢለ ነይረ። ሎሚ ኣብ ኢትዮጵያ ክልተ መንግስታት ዘለዋ ኮይኑ ይስምዓካ፣ ናይ ትግራይን ናይ ፈደራል መንግስትን። ኣብዚ ግዜ እዚ መንግስቲ ኢትዮጵያ እቲ ኣብቲ ኣብ ኣስመራ ዝገበሮ ስምምዕን ኣብ ጀዳ ዝገበሮ ስምምዕን ነቲ ብይን ናይ ዶባት ብዘይ ቅድመ ኩነት ከም ኣብ ግብሪ ከም ዘምውዕሎ ተፈራሪሙ እዩ ዘሎ። ኣብ ትግራይ ከዓ ወያነ እንታይ ኢሎም ኣሎ? ነጺጎም ኣለዉ። So what do you do? ንሳ መራሒት ናይ ኤርትራ እንተ ትነብሪ ሲ ብኸመይ ኢኸ ኣብ ግብሪ ክተውዕልዮ ትኽእሊ? ኣብ ኢትዮጵያ ሰላም ኣረጋጊኺ ንዶክተር ኣሕመድን ንዑ ዝመስሉ ሓይልታትን ዝያዳ ሓይሊ ከም ዝረኽቡን ተዓዊቶም ከም ዝወፁን ዲኺ ትሰርሒ ወይስ ንዑ ኣንደርማይን ትገብርዮ እሞ ኣብ ካርታ ናይ ወያነ ተእትዊ? እዚ እዩ ዘሎ እቲ ጸወታ። ስለዚ እንታይ እዩ ካሊእ እንታይ ሰብ ክርዳእ ዘሎ? ዶብና ሕንጹጽ እዩ። It's done። ምክንያቱ ብወረቐት ኦሬዲ ተወሲኑ እዩ እቲ ማለት እዩ። እንደገና ዲማርኬትድ ኮይኑ ቪርቹዋሊ። እቲ ቪርቹዋሊ ዝበሃል ብጂፒኤስ ብፍጹም እቲ ዝሓሸ ካብ ዓንድታትን ገልመሌታትን እዩ እውን። እንተ ደኣ UN እውን ኢሉ እዩ፣ እዚ ውድእ እዩ ኢሎም ኣሎ። ካሊእ ኣጸቢቑ ነዚ ዘራጉድ እንታይ እዩ? መንግስቲ ኢትዮጵያ እንደገና ፈሪሙ ኣሎ። እዚ እውን ተቐቢለዮ ኣለኹ ኢሉ ዶክተር ኣሕመድ ፈሪሙ ኣሎ። ተጃን እቲ ሓንቲ ነዚኣ ኩነታት እዚኣ ክተበላሹ ወይ ክትንጸግ እትኽእል መዓስ እያ መስለክላ? በቃ ወያነ ንሕና ፓርት ናይ ኢትዮጵያ ኣይኮና፣ ናይ ገዛ ርእስና መንግስቲ ኣለና ኢሎም ተዳዊጆም፣ ሽዑ ካልእ ኩነታት ክፍጠር እዩ ማለት እዩ። ሽዑ ከዓ ንሪኦ። ግን ኣነ ከም ዘለኒ ስቲል እቲ ቁሩብ ደኣ እንታሽሙ ንገብር ኣለና ኣብቲ ዘረባት። እንታይ ኢና ንኸውን ዘለና መስለኪ? ኣክቲቪስትስ ኣለዉ፣ ናይ ብሓቂ እቲ መንግስቲ ንክዓልዉ ደይ ናይት ዝሰርሑ ኣለዉ። ድሕሪኡ ምስ ዓለውዎ ግን እንታይ ዓይነት መንግስቲ ከም ዘቕርቡ ዘይፈልጡ። ዝፈልጡ ጥራይ ዘይኮነሲ ኮፍ ኢሎም ተሰማሚዕዎ ኣይፈልጡን እዮም። ፍጹም እንዶ የብሎምን። ለውጢ ብዘይካ ለውጢ ምባልን፣ ብዘይካ ፍትሒ ምባልን፣ ብዘይካ ዲሞክራሲ ምባልን ብኸመይ ገይሩ ኣፕላይ ይኸውን ኣብ ሕብረተሰብ ናይ ኤርትራ? ፍጹም እንዶ ዘይብሎም ሰባት እዮም እዚኦም፣ ዝበዝሑ ማለት እዩ። ኣለዉ፣ ብዙሓት ኣለዉ ዝፈልጡ፣ ግን ዕድል ዘይረኸቡ ሰባት ኣለዉ። ሓቂ ክዛረቡ ከዓ፣ ናይ ብሓቂ ሓሞት ዘይገብሩ ሰባት ኣለዉ እምበር፣ ኖ፣ እዚ ጌጋ እዩ፣ እዝን እዝን ክብሉ ተገብኦም ነይሩ። ነዊሕ ከይኮትኩ ኣብታ ናይ መንግስቲ ኤርትራ ኣነ ኣይድግፎን እዩ፣ ኣይቅበላን እየ። እታ መንግስቲ ኤርትራ ሲ ቀዳምነት ኣይንህቦን ኢና። ቀዳምነት የስ ይህቦ እዩ፣ ግን፣ እንታይ ማለት እዩ እዚ ፕራዮሪቲስ ክስራዕ እንከሎ፣ ሕጂ መጀመርያ ኣብ ከምዚ ኩነታት ዘላ ኢትዮጵያ ወይ ግበርዎ እዚ ወይ ኣብ ኩናት ክንኣቱን ኢና ዲኻ ትብሎም፣ ወይስ you give it time and ካብ ተሰማምዑን ካብ ፈርሙሉን፣ ክሳብ ኩነታት ዝረጋጋእን ክሳብ ዘህድእን ንሕና ኣብቲ ኮንትሮል ንገብሮ፣ ኣብቲ ንጭብጦ ነገራት ኣብኡ ነድህብ ምባል ጽቡቕ ኮይኑ ይስማዓኒ። እሱ ድማ ሰላም፣ እቲ ቁጠባዊ ሕውየትን እቲ ናይ ኣብ ውሽጢ ኤርትራ ክግበር ዝግብኦ ንጥፈታት እዩ። ንዑ እዩ ዝገብር ዘሎ እቲ መንግስቲ፣ 100% ድግፎ እየ። ራይ መሓሙድ፣ የቐንየለይ። ዳርጋ ኩሉ እቲ መንግስቲ ኤርትራ ወይ መንግስቲ ኤርትራ ንብል ኣለና እምበር፣ ፕሬዚደንት ኢሳያስ ዝመርሖ ጉጅለ ዝወስዶ ስጉምቲ ትሰማማዓሉ ኢኻ? ደሓሸ ንናይ ኤርትራ ድሕነት ወይ ሕውየት እውን ካልእ ኣማራጺ ይብልናን በሃላይ ኢኻ እሞ፣ ኣብቲ ካልእ መተካእታ ኢሉ፣ መተካእታ ተባሂሉ ዝተኣኻኸብ ጉጅለ ይኹን ዋላ ብደረጃ ህዝቢ እውን ብዙሕ እምነት ዘለካ ኣይትመስልን። ስለዚ የቐንየለይ። ብሓፈሽኡ ክትብሎ ትደሊ ካልእ ዝተረፈ ተደይሃልዩ ክንውድእ ኢና። ብጣዕሚ የቐንየለይ። እንታይ መስለኪ፣ ኣብኣ ቁሩብ ጥንቅቕ ክትብል ኣለኪ ሓረጉ። ኣነ 100% ንመንግስቲ እድግፍ እየ ክብለኪ ኣይክእልን እየ። ኣነ ነቓፋ እየ። ነገራት ክሪቲክሊ ክርእዮም እየ ዝደሊ። ኣብኣ ከነጽረልካ መሓሙድ፣ ነቲ መንግስቲ ኤርትራ ዝብለና ዘሎ ትድግፎ ኣለኻ። ቁጠባዊ ሕውየት ንግበር፣ መሳገሪ መድረኽ ድልየና እዩ፣ እዝን እዝን ብዛዕባ ኤርትራ ጽቡቕ ንሓስብ ኣለና፣ ክንገብሮ ኢና ኢሎምና፣ ክንደይ ዓመት ከምኡ ኢሎምና። ስለዚ ዝበዝሐ ሰብ ኖ ይኣኽለኩም ኣይንኣምነኩምን ኢና፣ ዳክል ዕድል ተዋሂብኩም እዩ፣ ፖለቲካዊ ድልየት የብልኩምን፣ ብግብሪ እውን ጸረ ህዝቢ ስጉምትታት ኢኹም ትወስዱ፣ ኣብ ቁጠባ፣ ፖለቲካ፣ ኩሉ ማሕበራዊ ጉዳያት፣ ኣብ ፍትሓዊ ጉዳያት ይድብል ዘሎ ዝበዝሐ ሰብ፣ ዋላ እቲ ስቕ ኢሉ ዘሎ ብዓዲ እውን። ሕጂ ስኻ ግን ልክዕ እቶም ፖለቲከኛታት ወይ እቶም ካድረታት ናይ ህግደፍ ዝብልዎ ወይ ብዓቢኡ እቲ ፕሬዚደንት ኢሳያስ ዝብሎ ዝሓሸ መገዲ እዩ፣ ካልእ ምርጫ ይብልናን ኢኻ ትብል ዘለኻ። ኣብዚኣ ንሰማማዕ ቅድም። እሱ ጸገም የለን። ማለት ከም ድላይ ክታሽ ክትገብርዮ ትኽእል። ማለት ኖ፣ ብሕማቕ ዘይኮነሲ፣ ከምኡ እዩ ይመስለክ። ኣነ እንታይ እያ እታ ሕጂ እንደገና ክደግመልካ ኣይኮንኩን እቲ ዝበልክዎ፣ ግን ኣብቲ ዓብዪ ፒክቸር ኣብኡ ነድህብ። ድሓን ኣነ ዋላ ሓንቲ ጸገም የለን። ሰብ ከም 100% ደጋፋይ ድየ፣ ፍርቂ ደጋፋይ ድየ፣ ብከምኡ እንተወሰዶ ጸገም የለን። ናተይ ጉዳይ ብዙሕ ኣይግድሰንን እያ ናተይ። ንሕና ሲ ኣብቲ ዓብዪ ፒክቸር፣ ኣብቲ ዓብዪ ጉዳይ ኣብኡ እንተድሃብና ንሓይስ። ኣዝዮም ውሑዳት ካብዚ ብጥብጥ ዘሎ፣ ካብዚ ዘይርግኣት ናይ ኤርትራውያን ዘሎ ዝረብሑ ወረበላታት ኣለዉ፣ እዞም ኣክቲቪስትስ ኣለዉ። ገሊኦም ከዓ ኣዝዮም ከም በዓል ሓብተይ ሓረጉ ማለት እዩ። ነቲ ሓደ እናሰሓበት፣ ነቲ ሓደ እናዘቆቐት፣ ቁሩብ ሓቂ ክትወፅእ ዝፍትኑ ኣለዉ፣ ዝፅሕፉ ኣለዉ፣ ፅቡቅ ፅሑፋት ዝፅሕፉ ኣለዉ። ከታተል። ብሕፅር ዝበለ ግን ኣብዚ ግዜ እንታይ እዩ ርግእ ዝበለ ኣካይዳ ምግባር ፅቡቅ እዩ። ኣነ እንታይ ዝብል ዘለኹ? ዝኣክል ኣይተጸበየ እንዲ ህዝቢ ኤርትራ። ቀጽለልክ እንዲ፣ ሕራይ። ቀጽለልክ እንዲ ደልየ ዘለኹ። እወ፣ ኣነ ኸ እንታይ ድብለካ ዘለኹ መሲልካ መሓሙድ? ህዝቢ ኤርትራስ ዝኣክል ኣይተጸበየ እንድዩ። እንታይ እያ እታ ነገር ዘላ? ያክል ተጸብዩ፣ ኩነታት ኣጸብይዎ ነይሩ ብሕጽር ዝበለ። ኣነ እንድዒ ኣብ 2005 ምርጫታት ኣብ ኤርትራ ክግበር ይከኣል ነይሩ፣ ገለገለ ዝብል ሰብ እንተ ደኣ ኣሎ፣ ኣይ፣ ብዙሕ ኣይድግፎን እዩ። ኣብ 2010 ኖ፣ it's impossible። ኣብ ገለገለ ሲትዌሽን ኣሎ፣ ኣዝዩ ምእኩል ዝኾነ፣ ዲሲፕሊንድ ዝኾነ ኣካየደ ዘድልየሉ ኣሎ። ኩለን ሃገራት ብኸምኡ ሓሊፈን እየን። ኤርትራ ድማ ኣብ ኣዝዩ ፈታኒ፣ ዲሲፕሊን ዘድልዮ፣ ርእስኻ ናይ ብሓቂ እናተሃሰኻ ምኻድ ዘድልዮ፣ መስዋእቲ ዘድልዮ ዓመታት እዩ ነይሩ። ኩሉ ድማ ታሽሙ ገይሩ እዩ። ንሕና ዋላ ተቃወምቲ እናተባሃልና እንከለና 24 hours ምስ ካድረታት ወያነ ንካታዕ ነርና፣ ምስ ካድረታት ወያነ ታሽሙ ንገብር ነርና። መንግስቲ ገብሮ ዘሎ ድማ እዝን እዝን ክግበሮ ኣለዎ ንብል ነርና። Anyway፣ ነዊሕ ከይከይድ ኣብቲ ናይ ተቃውሞ እንታይ እያ ከምዛና ጀነራላይዝ ገይር ንተቃውሞ ዘጥቅዖ ዘለኹ ከይመስለካ፣ ኣነ ተቃዋማይ ነብሰይ ከም ተቃዋማይ እየ ዝቆፅራ ኩሉ ግዜ። ፎርኤቨር ድማ ክሳብ ዝመውት ተቃዋማይ ኮይነ ክነብር እየ። ተቃዋማይ ክበሃል እንከሎ ግን ዕውር ዝኾነ ፅልኢ ማለት ኣይኮነን። ዕውር ዘለዎ ፅልኢ ማለት ራሽናል ክትከውን ኣየኽእላካን እዩ፣ ወይ ብርትዒ ብሚዛንነት ንሓቅታት ክትርኢ ኣየኽእላካን እዩ። ምክንያቱ ኦልሬዲ ናብ ሓደ ዳይሬክሽን ሓንጎልካ ኩሉ ናብ ሓደ ዳይሬክሽን ኮይዱሉ ናብ ፅልኢ ንገልመሊታት። እዚኣ ግዜ ሓቂ እያ። 20 ዓመታት እቲ ሓደ ኔሬቲቭ ወይ እቲ ሓደ ትረኻ እንተ ደኣ ንወስድ ኮይና ኤርትራ ናይ ብሓቂ ብዝተፈላለየ ሽግራት ኣብ ኣዝዩ ሕማቅ ኩነታት ነይራ። ናብ ውሽጢ ነብሳ ሪኣ ዓቕምታታ ከይተበራብር፣ ፖለቲካዊ ድዩ፣ ቁጠባዊ ድዩ፣ ካልእ ድዩ፣ ናይ ኢንቨስትመንት ድዩ፣ ስራሕ ናይ ምፍጣር ድዩ፣ ናይ ካልእ ድዩ፣ ተጸጊመ ነይረ ዝብል ኔሬቲቭ ኣሎ ወይ ከዓ ትረኻ ኣሎ። እዚ ኣነ ዝሰማምዐሉ እየ። እቲ ሓደ ድማ ተኣምኖም ዲኻ? እዚ ዝብሉና እዚ ዘረባ እዚ ሲ ተኣምኖ ዲኻ መሓሙድ? ኣነ ዝኣምነሉ እየ እኮ ዝብለክ ዘሎ። እዚ ኤርትራ 100% ኩሉ ነገር ናብ ኢሳያስ እዚ ሲምፕሊፋይ ገይሮም በቃ እንታይ እዮም ዝደልዩ ዘሎ መስለክል ንኢሳያስ ኣሰይጥን፣ ኢሳያስ ተዳ ኣሰይጥን። ምክንያቱ እዚኦም ሰባት እዚኣቶም እንታይ እዮም ዝብሎ ነይሮም? For the whole 20 something years እኮ ህዝባዊ ግንባር ናይ ሓደ ውልቀ ሰብ እያ፣ ንሱ ድማ ኢሳያስ እዩ ነይሩ። መንግስቲ ዘሎ ኣብ ኤርትራ ድማ ናይ ሓደ ውልቀ ሰብ፣ ንሱ ድማ ኢሳያስ እዩ ነይሩ እዩ ዝበሃል ነይሩ። እቲ ኔሬቲቭ ከምኡ እዩ ነይሩ። ኣነ ኸ ኣብሎም ኣለኹ፣ ኣነ ኣባል ናይ ህዝባዊ ግንባር እየ ነይረ፣ ኣብ ህዝባዊ ግንባር እየ ዓብየ፣ DNA ናተይ ህዝባዊ ግንባር እዩ፣ ካልእ ባክግራውንድ የብለይን። እቲ ጉድለታት ናቱ ክእርሞ እየ። እቲ እዚ ኣሕፊሽካ ነቲ ውድብን ነቲ መስመሩን ንምቕታል ዝግበር ግን ኣንጻሩ እየ። ምክንያቱ መወዳእታ ህዝባዊ እንተ ደኣ እዞም ሰባት እዚኦም ህግድፍን ኢሳያስን ሓደ እዮም ዝብሉ እንተኮይኑ፣ ኢሳያስ እንተ ደኣ ቀቲልካ ህግድፍ ትቐትል ኣለኻ ማለት እዩ። ኢሳያስ እንተ ደኣ ቀቲልካ ህዝባዊ ግንባር ትቐትል ኣለኻ ማለት እዩ። እዚኦም ሰባት እኮ ንህዝባዊ ግንባርን ባህሉን ባህሊ ናይ ሳሕል ሓግሒግና ክንድርብዮ ኢና ዝብሉ ሰባት እዮም እኮ እቶም ሞተሬ ኮይኖም ብድሕሪት ዘንቀሳቕስዎ ዘለዉ ናይዚ ታሽሙ። ስለዚ ኣነ ዝብላ ዘለኹ እንተ ደኣ ናይ ብሓቂ ብውድዓዊ ኣገባብ ክንግምግም ኮይና ንርአዮ ኩነታት ናይ ኤርትራ ኣብዚ ግዜ እዚ እንታይ እዩ ዘሎ፣ እቲ ማሕበራዊ ኩነታት እንታይ እዩ ዘሎ፣ እቲ ፖለቲካ ጸገም የለን ንሪኦ ኣለና ኩላትና እቲ ጸገማት ዘሎ፣ እቲ ናይ ቁጠባ እንታይ ከም ዘሎ ንፈልጦ ኣለና። ኣብቲ ሳይኮሎጂ ናይ ገዛ ርእሱ ቀሊል ኣይኮን፣ መዓት ምዝባዓት ተገይሩ ኣሎ። እዚ ነንብቦ ያ ጀማዓ፣ እዚ ኣንቢብና ቁሩብ መሰጋገሪ ከድልየና እዩ። ነዚ መሰጋገሪ እዚ ድማ ከም ናይ ሓቂ ውዱብ ሓይሊ ኮይኑ ዝሰርሕ ዘሎ ቅድሚ ሕጂ እብሎ ነይረ። ኣነ ህግድፍ እቲ ዝበዝሐ ሓደ ክልተ መፀይቲ ክህልዉ ይኽእሉ እዮም፣ እቲ ዝበዝሐ ግን ሃገራዊ እዩ። ብዘይካ ድሕነት ኤርትራ፣ ብዘይካ ምብልጻግ ኤርትራ፣ ብዘይካ ምዕባለ ኤርትራ ካልእ ዕላማ ዘይብሉ ኣባል እዩ እቲ ኣብ ህግድፍ ዘሎ። ኩሉ ብስም ህግድፍ ከዓ ይድግፍ ዝበሃል ዘሎ ድማ ኣባል ህግድፍ ዘይኮነ እዩ። ዘይኮነ ፍጹም ምስ ህግድፍ ኣባልነት፣ ኣነ ኣባልነት ህግድፍ የብለይን። ብዙሓት ምስ መንግስቲ ዝተሓጋገዙ ወይ እቲ መንግስቲ ዝብሎ ዘሎ ተውጂሃት ወይ ሓበሬታታት ንዑ እናተቐበሉ መዓልታዊ ስርሖም ዝሰርሑ ዘለዉ ህግድፍ ስለ ዝቕበሉ ኣይኮን። ኖ፣ ኤርትራ ኣብዚ ግዜ እዚ ኣብ ከምዚ ኩነታት ኣላ፣ ኣብ ከምዚ ከዓ ከምዚ ክንገብር ኣለና ዝብል መርገፂ ዝሓዙ ሰባት እዮም። ከምኡ እዩ ዘሎ። እታ ድኽመት ናይ እቶም ነጠፍቲ ናይ ተቃውሞ ድማ ነዚኣ ዘይምግንዛባ እያ። ኣነ ብወገነይ እንታይ እየ ዝብል ዘለኹ፣ ንበዝሕ ኣብቲ ብህግድፍ ዝፍለጥ ግን ህግድፍ ማለት ኣባላት ህግድፍን ዝበዝሑ ግን ዘይህግድፍ ዝኾኑ ኣባላት ዝርከብዎ ሃገራዊ ደንበ ኣሎ። በቲ ሓደ ወገን ድማ ኣብቲ ተቃውሞ እውን ሃገራዊ ባእታታት ዘለዎ ጉጅለ ኣሎ። እዚኦም ሲ ክራኸቡ ኣለዎም፣ ክዛረቡ ኣለዎም። እታ ሃገር ናይ ኩላትና እያ። ተጸራሪፍናን ተነዓዒቕናን ንገብሮ የብልናን። ኩሉ ግዜ ኣነ እዚ መርገጺ ናተይ እዩ፣ ሰብ ከኽብሮ ደሊ፣ ሪዝንብሊ ከዓ ኣርጊዩ ክገብረኒ፣ ንዓይ ሲ ክማጎተኒ እውን ደስ ይብለኒ እዩ። እሱ ግን ኣብዚ ዝሓለፈ ዓመት ዝግበር ዝነበረ ጸርፍታትን ክሳብ ብህግድፍ ይኽፈል እዩ፣ ሰላይ ናይ ህግድፍ እዩ፣ ማዕርፍ ቼካ ከም ዘይትመጸኒ ዋላ ሓንቲ ካብ ህግድፍ ክነግረኪ ደለ። እዚ ድምፂ ራድዮ ኤረና እዩ። ጠቓልል ያ፣ መሓሙድ፣ ኣብሪህካዮ ስለ ዘለኻ፣ ሕጂ ናብ ምውዳእ ገጽና ኢና፣ ብዙሕ ተዛሪብና ኣለና። ኣብሽር እየ ክብለኩም ዝደሊ ኤርትራውያን፣ ኣብቲ ቢግ ፒክቸር ኣብኡ ተቃውሞ ዘለኹም መንግስቲ ትቃወሙ ጸገም የለን። መንግስቲ ምቃወም ዋላ ሓንቲ፣ ኣነ እውን ተቃዋማይ እየ። ግን ኩሉ ግዜ ቁሩብ እቲ ሓቅታት ዝተመርኮሰ ክኸውን ኣለዎ። እቲ ናትና ታሽሙ፣ እቲ ፖዘቲቭ ዝግበር ዘሎ ኣብቲ ዓዲ ክንሕግዞ ኣለና፣ ክንድግፎ ኣለና። ኢማጂን እዞም ንጥዕና ድዮም፣ ኣብ ትምህርቲ ድዮም፣ ኣብ ካልእ ድዮም ዝማወቱ ዘለዉ ኩሎም ኣሕዋትና እዮም፣ ኤርትራውያን እዮም። ካልእ ረብሓ የብሎም ብዛይካ ንኤርትራ ምብልጻግ። ኣብቲ ርእይቶታትና እንተኾይኑ ድማ ኤርትራውያን ኣብ ዝበዝሑ ኤርትራውያን ኣብ ዝተወሰና ሕቶታት ዝዓሰሉ ኮይኖም እዮም ዝስምዓኒ። እዚኣ መድረኽ እዚኣ ንሕለፋ ብሓባር፣ እቲ ባይታ ንመድምዶ ንመንቀሊ ዝኸውን፣ ከምኡ ንንዮ ድማ ንጋባእ፣ ንጋባእ፣ ንጋባእ። ብወገን መንግስቲ ድማ ክጽቀጠሉ ዘለዎ ዓቕምታት ናይ ኤርትራውያን ክኣኻኽብ ክፍትን ኣለዎ። መንግስቲ ከም መንግስቲ ሓላፍነት ኣለዎ። ዝቃወም ይኹን ዘይቃወም ይኹን ኣብሽር፣ እዛ ዓድኻ እያ፣ ዶንት ወሪ፣ ክትቃወም ትኽእል ኢኻ። ግን ሓበሬታታት ከኣ ምሃብ ኣብ ግዜኡ ጽቡቕ እዩ። እቲ ሓንቲ ዘይተነጸረት ዘላ ክሳብ ሎሚ እዛ ናይ ቅዋም ጉዳያ ቬሪ ኣገዳሲት እያ፣ ኢምፖርታንት እያ። እቲ መስርሕ ናቱ ኣትሊስት ክግለጽ ኣለዎ። እቲ እንታይ ኢና ንብል ዘለና፣ እቲ ቅዋም ዘይተርፍ ምዃኑ ኢና ክሳብ ሕጂ ንሰምዕ ዘለና። ግን ሞር ክላሪፋይድ ክኸውን ይኽእል እዩ፣ ሞር ክግለጽ ይከኣል እዩ። እቲ ኣብ መድረኻት በጺሕዎ ዘሎ። ብዝኾነ ከጠቓልል ዝደሊ እንታይ እያ፣ ኣብቲ ይኹን ኣብቲ፣ እቲ ዕላማ ናትና ኤርትራ ንምብልጻግ እንተ ደኣ ኮይኑ፣ እዚ ናይ ምክፍፋል፣ እዚ ስቕ ኢልካ ኣብ ዘይጠቅም እንታይ ሽም ምግባሩ፣ ቁሩብ ህድእ እንተንብል ጽቡቕ እዩ። እታ ዘላትና፣ ንሕና ኣብ ስደት ኢና ዘለና። ብስደት ዓቕምና ክንገብረ ንኽእል እንታይ እዩ፣ ነቲ ፖዘቲቭ ዝኾነ ነገራት ኣብታ ሃገር ዝግበር ዘሎ ንዑ ምድጋፍ እዩ፣ ንዑ ምሕያል እዩ። ንኤርትራ ከም ስቴት ኩሉ ብትካላታ ድዩ ብኻልኣ ድዩ ከም ትሕይል ምግባራ እዩ እቲ ዕላማ ናትና። እዚ ድማ ዲስራፕሽን ብዘይብሉ ወይ ምቁራጽ ናይ መንግስታት ወይ ዕግርግር ገለመሌታት ብዘይብሉ ክኸይድ ከም ዘሎ ኣነ ደስ ዝብለኒ ወይ ዝረኣየኒ ማለት እዩ። ብዝተረፈ፣ thank you very much ሓረጉ። እዚ ኩሉ ንስኺ ዘይትሰማምዓሉ ነጥብታት እናተዛረብኩ ክትመጽእኒ እንከለኺ ሳልሳይ ግዜ፣ I don't know ንምንታይ ትገብርዮ ከማን። ብጣዕሚ ዓቕሊ ኣለኪ፣ ናይ ብሓቂ ዓቃል ኢኺ። መሓሙድ ሳልሕ፣ ብሽም ሰማዕቲ ሬድዮ ኤረና የመስግነካ። መቸም ኣፍካ ሰዓር፣ ብጣዕሚ ፖዚቲቭ ወይ ኣወንታዊ ኣረኣእያ እዩ ዘለካ። ከምቲ ንስኻ ትብሎ ኮይኑልና፣ ኤርትራ ብዝወሓደ ክሳራ ነዚ ዘለዋ ጸገማታ ሰጊራ፣ ከምቲ ኤርትራውያን ንብህጋ ክትከውን ተስፋ እገብር። የቐንየለይ፣ ክብረት ይሃበለይ። ክቡራት ሰማዕቲ ሬድዮ ኤረና፣ ምስ ኣቶ ማሕሙድ ሳልሕ ዝገበርክዎ ቃለ መጠይቕ ካልኣይን መወዳእታን ክፋል ኣብዚ ይውዳእ። ብኻልእ መደብ ክንራኸብ ኢና። ሰላም ቅነ።